ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ዝበለፀ ሰሓብቲ ዝገብሩናን ዓርሰ እምነትናን ዘወስኹ 5 ብሉፃት ጥበባት ክንርኢና። ከም ዝፍለጥ ዓርሰ እምነት ኣብ ናይ ስራሕ ናይ ፍቕሪ ከምኡ እውን ናይ ሂወት ውፅኢታውያን ሰባት ንኽንከውን ካብ ዝገብሩና እቲ ቀዳማይ ብሉፅ ጥበብ ከም ዝኾነ ዝፍለጥ እዩ። ስለዝኾነ ዓርሰ እምነት ኣብ ሂወትና ንክህልው ዝገብሩና እዞም ዝቕፅሉ 5 ጥበባት ኣስፍሕ ኣቢልና ክንርኢና። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካዕን ዝተፈላለዩ ናይ ፆታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ዝበለፀ ሰሓብቲ ዝገብረናን ዓርሰ እምነትና ዘውስኾ ጥበብ እንታይ እዩ? ካብ ውሽጥና ዝወፅእ መርዛም ኣተሓሳስባ ምቕያር፣ ምልማድ፣ ምምሕያሽ እዩ። ኣብ ውዕሎና ብዝተፈላለየ ኣጋጣሚ ካብ ውሽጥና ብሓሳብ ወይ ድማ ብድምፂ መልክዕ ክኸውን ይኽእል ንሰምዖ ሓሳባት ኣሎ። እዚኦም ድማ ዝሃንፁና፣ ዘውድቑና፣ ዝምርዙና፣ ውሳነና ዝቕይሩን ካልኦትን ብዙሓት ሓሳባት እዮም። ስለዝኾነ ዓርሰ እምነትና ክንመሓይሽ ዝጠቕመና እቲ ቀዳማይ ሜላ ነዞም ብዝተፈላለዩ ምክንያታት ካብ ውሽጥና ዝወፁ መርዛም ንነብስና ክንፀልኦ ዝገብሩ ድምፅታት ብጥዑይን ብዝተባብዐናን ድምፂ ምቕያር ክንለምድ ኣለና። ንኣብነት ሓደ ትፈትውዎ ሰብ ሓዚኑ ተጎዲኡ ካብ ውሽጡ ብጣዕሚ ብዙሓት ንልቡ ዝጎድኡ ኣይትኽእልን ዝብልዎ ዘይጠቅም ሰብ ከም ዝኾነ ዝነግርዎ ተስፋ ከም ዘይብሉ ግዚኡ ብዘይረብሕ ነገር ከም ዝሕለፈ ተሰሚዕዎ ሓዚኑ ተጎዲኡ እንተረኺብኩሞ ሱቕ ኢልኩም ተሓልፍዎ ዶ? ኣይተሓልፍዎን። ትገብርዎ ነገር ድማ ምፅንዕና እዩ። ብኸመይ እንተልኩም ካብ ውሽጡ ዝወፁ ዘለው ድምፅታት ሓሶትን ካብ ዝበፅሖ ቴንሽንን ጭንቀትን ዝመፁ ግና ሓቂ ዘይኮኑ ናይ ሓሶት ድምፅታት ከም ዝኾኑ ብምርዳእ ካብ ውሽጡ ዝወፁ ዘለው መርዛም ድምፅታት ካባኹም ብዝወፁ ብሉፃት ቃላት ብምቕያር እዩ። ነዚ ሰብ ዝገበርኩሞ ፅቡቕ ስራሕ ንባዕልኩም ንምግባር ምልምማድ ብጣዕሚ ኣገዳሲ እዩ። ብቐሊሉ ዘይክትለምድዎ ትኽእሉ ኢኹም ግና ግዜ ሂብኩም ተለማመድዎ። ስለዝኾነ ካብ ውሽጥኹም ዝወፁ ዘለው ኔጌቲቭ ድምፅታት ጌጋ ሓሳባት ከም ዝኾኑ ልክዕ ንኻሊእ ሰብ ከም ዝገበርኩሞ ንነብስኹም እውን ክትነግርዎ ጀምሩ። ቀልጢፍኩም ዘይክትለምድዎ ትኽእሉ ኢኹም። ድሕሪ ግዜ ግና ዓርሰ እምነትኩም ንምውሳኽ ዝሕግዘኩም ተቐዳማይ ብሉፅ ጥበብ ከም ዝኾነ ክትፈልጡ ኣለኩም። ኣብ መበል ካልኣይ ንሪኦ ጥበብ ድማ ካብ ዘጋጠመና ተጓንፎ እቲ ጥንኩር ጎኒ ጥራሕ ወሲድና ነቲ ሕማቕ ጎኑ ኣቃፂልና ናይ ምሕላፍ ልምዲ መሓዝ እዩ። ሓደ ሰብ ኣብ ውዕልኡ ብናይ ማሕበራዊ ሂወትን ናይ ፍቕሪ ሂወቱን ምስ ብዙሓት ኣረኣያትን ሓሳባትን ከምኡውን ውሳነታቱን ክጓነፅ ይኽእል እዩ። እንታይ ደኣ ኣብ ከምዚ ዓይነት ፈተና ዝበዝሖ ሂወት እስካብ ሃለና ኣስጢምና ክንሕዞ ዘለና ሓደ ጥበብ ኣሎ። እዚ ድማ ሸለሊልካ ናይ ምሕላፍ ጥበብ እዩ። ካብ ዝተጓነፅናዮም ሓሳባትን ኣረኣያትን እቲ ጥንኩር ጎኒ ንምውሳድን ንምቕባልን ዘይምኹራዕ፣ ዘይጠቕመና ዘይሃንፀና ድኹም ጎኒ ንምግዳፍ ድማ ዘይመፍራሕ ኣድላይ እዩ። ንዝተጓነፁና ኩሎም ሓሳባት ኣብ ልብና ቦታ ምሃብ ኣብ ልብና ዘሎ ፅቡቕ መንነት ከስእነና ይኽእል እዩ። ንኣብነት ዘይበሰለ ባናና በሊዕና ዕረ ስለ ዝጠዓመና ጥራሕ ባናና ምብላዕ ኣይነቋርፅን። ስለዝኾነ ትርጉም ፍቕሪ ዘይተረድኦን ዘይተረድኣን ክሒዳትኒ ክሒዱኒ ኢልኩም ፍቕሪ ክትፀልኡ ኣይትኽእሉን የብልኩምን እውን። ስለዝኾነ ኣብ ዘጋጠመኩም ኩሉ ተጓንፎታት ነቲ ጥንኩር ጎኒ ንምውሳድ ክትኮርዑ የብልኩምን። ድኹም ጎኑ ዘየማሕሸና ዘየሃንፀና ድኹም ጎኒ ድማ ንምግዳፍ እውን ክትስከፉን ክትሓፍሩን የብልኩምን። እዚ ድሕሪ ግዜ ዓርሰ እምነትኩም ንኽመሓየሽ ብምግባር ውፅኢታውያን ሰባት ንኽትኮኑ ዝሕግዘኩም እዩ። ኣብ መበል ሳልሳይ ንሪኦ ሰሓብቲ ዝገብሩናን ዓርሰ እምነትናን ዘወስኹ ጥበብ ድማ ውሽጣዋይ ፅባቐና ካብ መርዛም ሓሳባትን ስምዒትን ምክልኻል። ደጋዋይ ፅባቐኹም ዓይኒ ሰብ እንትስሕብ ውሽጣዋይ ፅባቐኹም ድማ ቀልቢ ሰብ ይገዝእ። ውሽጣዋይ ፅባቐን ዝተመረዘ ደቂ ኣንስትዮ ደጋዋይ ፅባቐን ዝገልፃሉ መንገዲ
ንዕአንን ነዝርኤን ሰብን ናብ ሓደጋ ናብ ፈተና የእቱ እዩ። ውሽጣዊ ጽባቐ ንደጋዊ ጽባቐ ናብ ጽቡቕ ናብ ፍረ ዘለዎ መንገዲ ከም ዝመርሖ ናብ ጥፍኣትን ናብ ሕማቕ ግብሪ እውን ክመርሖ ይኽእል እዩ። ንደጋዊ ጽባቐኽን ብሉጽ ክትገብራ ካብ ትቕብእዎ ቅብኣት ንላዕሊ ንውሽጣዊ ጽባቐኹም ንምምሕያሽ ንምህናፅ ኢልኩም ተንብብዎ ከምኡ እውን ትቕበልዎ ሓሳብ ክትጥንቀቕሉ ኣለኩም። ናብ ውሽጥኹም ዝኣተወ ሓሳብ ልክዕ ኣብ ቆርበትኩም ከም ዝተቐባእኹሞ ቅብኣት ከም ምልቃቕ ቀሊል ኣይኮነን፣ ከቢድ ዋጋ ክኽፍለኩም ይኽእል እዩ። ስለ ዝኾነ ውሽጣዊ ጽባቐኹም ንምህናፅ ኢልኩም ትቕበልዎ ሓሳብን ተንብብዎ መጽሓፍን እውን ብጣዕሚ ክትጥንቀቕሉ ኣለኩም። ኣብ መበል ራብዓይ ንሪኦ ዓርሰ እምነትና ዘዕብየልና ጥበብ ድማ ንነብስና ንዓርስና ንምምሳል ከይተሃከየና ምልማድ እዩ። ኣብዚ ሕልኽልኽ ዓለም ከቢድ ግና ትርፊ ዘለዎ መጸገሚ ብኡ ልክዕ ድማ ዘኽብረና ጥበብ ንነብስና ንዓርስና ምምሳል እዩ። ነዚ ድማ ከይተሃከና ከይተሰላቸውና ክንለምዶ ኣለና። ንነብስና ንዓርስና ከኽሕዱና ዝኽእሉ ብዙሓት ተጓንፎታት ዕንቅፋታት ዋላ እንተበዝሑ ነዚ ኩሉ ተፃዊርና ንነብስና ክንመስል እንተለና ውፅኢታውያን ሰክሰስፉል ሰባት ንኸውን ኢና። ስለ ዝኾነ ንኻሊእ ሰብ ክትመስሉ ኣይትድከሙ። ንጠባይኩም ንመንነትኩም ንዓርስኹም ንምምሳል ንምዃንን ሰክሰስፉል ሰብ ዝገብረኩም ብሉፅ ጥበብ ስለ ዝኾነ ደጋጊምኩም ልመድዎ። ዘየድሊ ዝተጋግየ ጠባይ እንተሃሊኩም እውን ካብ ሰባት ብምውሳድ ከተማሕሽዎ ትኽእል ኢኹም። ነዞም ሕማቓት ጠባያትኩም ከተማሕሹ ምሙካር እምበር ንኻሊእ ሰብ ክትመስሉ ክትፅዕሩ የብልኩምን። ኣብ መበል ሓምሻይን ናይ መወዳእታን ንሪኦ ሰሓብቲ ዝገብረናን ዓርሰ እምነትናን ዘውስኸና ጥበብ ድማ ማሕበራዊ ክእለትና ምዕባይ እዩ። ካብ ዓርሰ ፍትወት ስስዐ ወይ ድማ ሰልፊሽነስ ስምዒት ከምኡውን ኣረኣያን ምውፃእ ኣገዳሲ እዩ። ንሰባት ስምዒትን ኣረኣያን ቦታ ምሃብ ሰባት ሓዚኖም ዘይኮነስ ብምኽንያትናን በረኣያናን ተቐቢሎም ሓሳብ እውን ንኽህቡና ክንፈቅድ ኣለና። ስለ ዝኾነ ሰልፊሽነስ ስስዐ ወይ ድማ ዓርሰ ፍትወት ክህልወና የብሉን። በረኣያኹም ብምኽንያትኩም ብሓሳብኩም ክትእምኑ ክትክእሉ ኣለኩም እምበር ናተይ ሓሳብ ናተይ ስምዒት ይበልፅ ዝብል ዝተጋገየ ሓሳብ ክህልወኩም የብሉን። ብምኽንያት ብሓሳብ ዝኣምኑ ሰባት ክትኮኑ ኣለኩም። ነዚለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ብምንካእን ከምዚ ዓይነት ዝተፈላለዩ መምሃሪ ሓሳባት ንኽበፅሐኩም ከምኡ እውን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ወሲዶም ሂወቶም ክልውጥሉ ነዚ መደብ ነዚ ቻነል ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያ ነይለይ